ሰላም ዝኸበርኩም ተኸታተልቲ ናይዚ ቻነል ኣብቲ ዘለኹምዎ ሰላምን ጥዕናን እናተመንኹ እዚ ንቕሓት ሚድያ እዩ። እዛ ኣብ ስክሪን ትርእይዋ ዘለኹም ጠቕሲ ኣብ ዝተፈላለየ ኣጋጣሚታት ሰሚዕኹማ ትኾኑ ኢኹም። ቲንክ ግሎባሊ ኣክት ሎካሊ። እዛ መብዛሕትኡ ግዜ ምስ ተጣበቕቲ ከባቢ ማለት ኢንቫይሮንመንታሊስት ክትለዓለ ትስማዕ ጠቕሲ ገለ ጸሓፍቲ ክትንትንዋ ከለዉ ሰባት ብውልቂ ይኹኑ ብማሕበር ካብ ከባቢኦም ጀሚሮም ክሳብ ብደረጃ ዓለም ህዝቢ ብምንቃሕን ብምልዕዓልን ነቲ ብዓለም ደረጃ ዘጋጥም ጸገም ፍታሕ ንምንዳይ ዝጽዕሮን ዝቃለሱን ሰባት ንምግላጽ ክጥቆሙላ ይረኣዩ እዮም። ንስኹም ከ ከመይ ምገለጽኩማ? እምበኣር ንሎሚ ካብ ከባቢኣ ሓሊፋ ኣብ ዙርያ ዓለም ዝርከቡ ሚልዮናት መንእስያት ዘለዓዓለት ናይ ኖቤል ሽልማት ሕፂይቲ ዝኾነት ሓንቲ ውልቀ ሰብ ክንርኢና ምሳይ ጽንሑ ኣይተረሓቑ። ኣብ መስከረም 2019 ኣብ ልዕሊ 100 ሃገራት ዝርከባ ዓበይቲ ከተማታት ከም ለንደን፣ ኒውዮርክ፣ ማድሪድ፣ ሲድኒ፣ በርሊን ብሚልዮናት ዝቑጸሩ ሰልፈኛታት ናብ ጎደናታት ብምውጻእ ኣብ ልዕሊ ዓለማዊ ዋዒ ተግባራዊ ስጉምቲ ክወስዱ ንመንግስታቶም ጸቕጢ ክገብሩሎም ከለዉ ኣብቲ ሰልፊ ዝበዝሑ ትሕቲ ዕድመ ተምሃሮን ማሕበራትን ሳይንቲስትን ኣክቲቪስትን ዝተሳተፍዎ ብዓይነቱ ፍልይ ዝበለ ንፖለቲከኛታት ማዕጽኦም ዝኳሕኩሐ ሰልፊ ተገብረ። እምበኣር እዚ ኣብ ሓፂር ግዜ ብዓለም ደረጃ ዘዛረበ ሰልፊ ክለዓል ዝቐሰበት ሓንቲ ትሕቲ ዕድመ ተምሃሪት ኮይና እዛ ሰብ ካብ ከባቢኣ ሓሊፋ ሚልዮናት ህዝቢ ንኽሊም ዓለም ክሕልቑ ዝገበረት መን እያ? ሙሉእ ስማ ግሬታ ቱንበር ትበሃል። ኣብ ወርሒ ጥሪ 2003 ኣብ ስቶክሆልም ሃገረ ስዊድን ተወልደት። ግሬታ ገና ኣብ 8 ዕድሚኣ ኸላ መምህራ ብዛዕባ ግሎባል ዋርሚንግ ዝምልከት ኣስፊሑ ምስ ኣረዳኣ ብዛዕባኡ ኣዕሚቓ ክትሓስብ ጀመረት። እታ ሓፋርን ብዙሕ ውስጢ ዘይኮነት ግሬታ ኣብ 2018 ገና ተምሃሪታ ሻዕ ክፍሊ ኸላ ዓርቢ ምድሪ ትምህርታ ገዲፋ ባነር ሒዛ በይና ኣብ ኣፍ ደገ ፓርላማ ስዊድን ሰልፊ ጀመረት። ኣብቲ መጀመርታ ኣባላት ፓርላማ እዝኒ እኳ ኣይሃብዋን። ኣብ ሳልሳይ ሰሙን ግን እቲ ብማሕበራዊ ሚድያ ዝፀዋዓቶ ሰልፊ ሰማዒ ረኺቡ ብኣሽሓት ዝቑፀሩ ተምሃሮ ተሓወስዋ። ኣባላት ፓርላማ ስዊድን ድማ በቲ ሰልፊ ተደናገጹ። እምበኣር እቲ ብፍራይዴይ ፎር ፊቸር ዝተሰምየ ሰልፊ ብቐንዱ ንተምሃሮ ታርጌት ዝገበረ ኮይኑ ኣብ ነፍሲ ወከፍ ዓርቢ ትምህርቶም ኣቋሪፆም ሰልፊ ክገብሩ ዝፀውዐት ግሬታ ሻቡ ጽልዋ ኣስፋሕፊሑ ኣብ መላእ ከተማታት ኣውሮጳ ሰፊሕ ሰልፊ ተጀመረ። እቲ ቀንዲ ምኽንያት መበገሲ ናይቲ ሰልፊ መራሕቲ ዓለም ንምጉዳል መጠን ካርቦን ዳይኦክሳይድ ዝኣተውዎ ተስፋ ከተግብርዎ ብዘይምኽኣሎም ኮይኑ ብዓለም ደረጃ ሰልፊ ጌርካ ድማ ተግባራዊ ስጉምቲ ክወስዱ ድፊኢት መፍጣር እዩ። ስለዚ ድማ ግሬታ ኣብ መወዳእታ 2018 ንመጀመርታ ግዜ ኣብ ቅድሚ ብርክት ዝበሉ መራሕቲ ሃገራት መበል 24 ጉባኤኦም ዘቃንዕሉ ዝነበሩ ሃገር ፖላንድ ተረኺባ ኣብ ምጉዳል መጠን ካርቦን ዳይኦክሳይድ ተግባራዊ ስጉምቲ ተዘይወሲዶም እዚ ሓድሽ ወለዶ የቕረ ከምዘይብለሎም ገለጸትሎም። ቀፂላ ኣብ ወርሒ ጉንበት 2019 ኣብ ኦስትሪያ ቬይና ንኽሊም ዓለምና ዝምልከት ዝካየድ ዝነበረ ጉባኤ ተረኺባ ከምዚ ክትብል ቃላ ኣስመዐት። ንወዲ ሰብ ካብ ዘጋጥምዎ ዝዓበየ ጸገም ምቕያር ክሊምና ዓለምና እዩ። ኣብዚ ሰዓት እዚ ኣብ ናይ ህጹጽ ጉዳይ በፂሑ ብምህላው መራሕቲ ሃገራት ዘረባ ጥራይ ዘይኮነ ተግባራዊ ስጉምቲ ትወስድሉ ሕጂ እዩ ክትብል ንተሳተፍቲ እቲ ጉባኤ መልእኽታ ኣመሓላለፈት። ኣብቲ ኣጋጣሚ ምስ ዓበይትን ጸለውትን ሰባት ከም ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተረስ ኣርኖልድ ሽዋዛንገርን ክትራኸብ ዕድል ረኺባ እያ። ከምኡውን ኣብ ቫቲካን ምስ ፖፕ ፍራንሲስ ብምርኻብ ፖፕ ፍራንሲስ ኣብ ጎና ከም ዝኾኑ ብምግላጽ ንኣድዋን ኣተባብዕዋን። ኣክቲቪስት ግሬታ ከቅድምቲ ኣብ መስከረም 23 2019 መራሕቲ ዓለም ንኽሊም ዓለምና ዝምልከት ኣብ ከተማ ኒውዮርክ ጉባኤኦም ከቃንዑ ኣብ ዘሻባሸበሉ ዝነበሩ ኣጋጣሚ ኣብ መላእ ዓለም ሰልፊ ክግበር ጻውዒት ኣቕረበት። ከም ውጽኢቱ ድማ ኣብ ልዕሊ 100 ዝኾነ ሃገራት ብሚልዮናት ዝቑጸሩ ዝተሳተፍዎ ሰልፊ ክግበር ከሎ ገለ ካብኡ ንምጥቃስ ኣብ ኢጣልያን ጀርመንን ልዕሊ 1 ሚልዮን ክሳተፉ ከለዉ ኣብ ሞንትሪያል ካናዳ ልዕሊ ፍርቂ ሚልዮን ከምኡውን ኣብ ኢንግላንድ ኣውስትራልያ ኒውዮርክ ልዕሊ 300,000 ዝተሳተፍዎ ሰልፊ ክጥቀስ ይከኣል። ገለ ካብቲ እቶም ሰልፈኛታት ዘስምዕዎ ጭርሖ ተርኢና We demand climate justice. There is no planet B. We only have one Earth. Capitalism will never put climate change before profit. ዝብሉ ቁልዕ ወቐሳን ምሕፅንታን ዝሓዘ መልእኽቲ ኣመሓላሊፎም እዮም።
እምበኣር ድሕሪ እቲ ሰልፊ ግሬታ ኣብ ከተማ ኒውዮርክ ዝጋብኡ ዝነበሩ መራሕቲ ሃገራት ተረኺባ ሃው ዴር ዩ ዝተሰመየ ታሪኻዊ ቃል ኣስምዐት። ኣብቲ ዘመሓላለፈቶ መልእኽቲ ህዝቢ ይሳቀ ይሞትን እዩ ዘሎ፣ ተፈጥሮ እውን ይዓኒ እዩ ዘሎ፣ ንስኹም ግን ብዛዕባ ገንዘብ ዕብየት ትዛረቡ ኣለኹም፣ እምበኣር እዚ ሓድሽ ወለዶ ነቕሒልኩም ኣሎ፣ ኣዒንቲ ኩሉ ድማ ኣብ ልዕለኹም እየን ክትብል ተሪር መልእኽቲ ኣመሓላለፈት። ድሕሪ እዚ ግሬታ ካብ ዙርያ ዓለም ኣድንቆት ከማይ ወሓዛ በቲ ዝገበረቶ ኣበርክቶ ማለት ሚልዮናት መንእስያት ከተለዓል ብምኽኣላ ብሰንኪ ክሊማ ዓለምና ዝሳቀዩ ህዝቢ ድምፂ ብምዃና ሕብረተሰብ ዓለም ብፍላይ ድማ መንእስያት ኣብ ልዕሊ ግሎባል ዋርሚንግ ዝነበሮም ንቕሓት ከተዕቢ ብምኽኣላ ኣብ ናይ 2019 ኖቤል ሽልማት ተሓፅየት። እንተኾነ ዕድል ዘይገበረት ግሬታ እቲ ናይ ሰላም ኖቤል ሽልማት ንናይ ኢትዮጵያ መራሒ ዶክተር አብይ ተዋህበ። ኣብታ ኣጋጣሚ ጓል 16 ዓመት ዝነበረት ግሬታ ነቲ ኖቤል ሽልማት ተዓዊታትሉ ነይራ ተትኸውን ካብ ዓለምና ዝነኣሰት ተሸላሚት ኖቤል ፒስ ፕራይዝ ተባሂላ ሪከርድ ምሰበረት ነይራ። እምበኣር ዓመት 2019 መባልዕታ ዝኾነት ግሬታ ካልእ ብዙሕ ሽልማት ክትረክብ ክኢላ እያ። ገለ ካብኡ ንምጥቃስ ኣብ ጀርመን ብጉጅለ ጎልደን ካሜራ ዝተሰመየ ማሕበራዊ ሚድያ ብልፅቲ ናይ ክሊማ ዓለምና ተጠባቂት ኢሉ ክሽልማ ክኢሉ እዩ። ከምኡውን ብታይም መጋዚን ናይ 2019 ፐርሶን ኦፍ ዘ ይር ናይቲ ዓመት እቲ ዝበለፀት ሰብ ተባሂላ ተሸሊማ እያ። ኣብቲ ውድድር ዶናልድ ትራምፕን ኣፈኛ ኮንግረስ ኣሜሪካ ዝነበረት ናንሲ ፖሎሲ ተረቂሖም ነይሮም እዮም። እምበኣር ግሬታ ገና ኣብ ንኡስ ዕድሚኣ ናይ ክሊማ ዓለምና ተሓላቂት ኣክቲቪስት ኮይና ነዚ ኩሉ ክብሪ ክትበቅዕ ከላ ክሳብ ዝዓለት እዚኣ ንመራሕቲ ሃገራት ኣብ ምጉዳል መጠን ካርቦን ዳይኦክሳይድ ተግባራዊ ስጉምቲ ክወስዱን ነቲ መመሊሱ ዝውስኽ ዘሎ ግሎባል ዋርሚንግ መግትኢ ክገብሩሉን ኣብ ምቅላስ ትርከብ። ኣክቲቪስት ግሬታ ዛጊት 5 መጽሓፍቲ ክትጽሕፍ ከላ ገለ ንምጥቃስ እታ No One Is Too Small to Make a Difference ትብል መጽሓፋ ኣብ ጋዜጣ ዘ ኒውዮርክ ታይምስ ዝበለጸት መጽሓፍ ክትበሃል ክኢላ እያ። ኣብዚ ሕጂ ሰዓት ግሬታ ንፍልስጤማውያን ብምድንጋጽ ብኻልእ ኣርእስቲ ታሪኽ ኣብ ምስራሕ ትርከብ። እምበኣር ቲንክ ግሎባሊ ኣክት ሎካሊ። እምበኣር ዝኸበርኩም ሰማዕቲ ብዛዕባ ተጣባቂት ክሊማ ኣየር ዓለምና ግሬታ ቱንበር ዘቕረብክዎ ጽሑፍ እዚ እዩ ነይሩ። ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ብኻልእ ፕሮግራም ክሳዕ ንራኸብ ሰሰና እዩ።